ዝኸበርኩምን ዝኸበርክንን ዕዱማት፣ ብመጀመርታ ሕውነታውን ሃገራውን ሰላምታና ተቐበሉ። ብምቕጻል፣ ነዚ ሃገራዊ ጻውዒትና ተቐቢልኩም ብምምጻእኹም፣ ብሽመይን ብሽም ኣዳላዊት እዚ መደብን ብሽም ኩሉ ህዝቢ ኤርትራን ከየመስገንኩኹም ክሓልፍ ኣይደልን። ንዓይ ድማ ንመርበብ ዓዋተ ነዛ ኣዳላዊት ግዝያዊት ኮሚቴ ወኪለ ቃለይ ከስምዕ ዝተዋህበኒ ዕድል ከየመስገንኩ ክሓልፍ እውን ኣይደልን። እምበኣር፣ እዚ ጽሑፍ ንምድላው ንኽሕግዘኒ መታን ንመርበብ ዓዋተ፣ awate.com፣ ብሽም ዓዋተ ጥራሕ ክጽውዓ ንግዚኡ ኣፍቅዱለይ። ታሪኽ ጅግንነት ዓዋተ ንምዝርዛር ተባሂሉ ዘይኮነ፣ ብታሪኹ ምሕባንን ምንያትን ካብ ዝብል እዩ። ክቡራትን ክቡራንን፣ ከም ተቓለስቲ መጠን እምነ ኩርናዕና ሃገራዊ ዕማም፣ ከም ሃገራውያን ድማ ምትሕግጋዝን ምምልላእን እዩ እሞ፣ ምስዚ ቃልሲ እጃሞም ዘልዓሉን ዘልዕሉ ዘለዉን ምልላይ ብዙሕ ኣድላዪ እኳ ተዘይኮነ፣ ቃልሲ ንቃልስኹም ከነለልን ክንላለዮን ዕድል ሂቡና እዩ እሞ፣ በዚ ኣጋጣሚ ሌላን ምስጋናን ነቕርበልኩም። እምበኣርከስ፣ ነዚ ተኣኪብናሉ ዘለና ኣጋጣሚ ተበግሶ ክንወስድ ካብ ዝደረኸና ቀንዲ ምኽንያት ከብርህ ኣፍቅዱለይ። እዚ ወለዶ ቃልሲ ብናህሪ ክስጉም መታን፣ ነታ ልሒማ ዘላ ቁልዒ ከንበድብዳ እምበር፣ ንጓህራ ማይ ክርብርበላ ቅኑዕ ሕልናዊ ተበግሶ ኣይኮነን ካብ ዝብል መትከል ዝነቐለ እዩ። ነቲ ድሮ ዝፈለመ ብዝያዳ ናህሪ ክቕጽል እጃምና ከነበርክት ይግበአና እዩ ዝብል ቅኑዕ ሃገራዊ ክዳንን ግቡእ ሕልናዊ ሚዛንን እዩ። ዓዋተ እውን ግቡኡ ክሓትት ክንጽበ ኣይምተገበአን ዝብል ሞራላዊ ውሳነ እውን እዩ ነይሩ። ነዚ መድረኽ ተጠቒምና ድማ ዓዋተ ዋንነት ህዝቢ ምዃኑን ኩሉ ብማዕረ ክርድኦን ምስኡ ክወሃሃድን፣ ዓዋተ ድማ ግቡኡን መሰሉን ሓቲቱ ሓላፍነቱ ከልዕል ከም ዝኾነ በዚ ኣጋጣሚ ከነረጋግጸልኩም ንፈቱ። ከም ዝፍለጥ፣ ዓዋተ ክበሃል ከሎ ንኹሉ ኤርትራዊ ቃልሲ እዩ ብሓንጎሉ ዝቕጀሎ። ቃልሲ ኣንጻር ዓመጽን ወጽዓን። ንሕና ድማ ነቲ ሽሙ ኣልዒልና ክሳብ ሕጂ ነታ ትንፋስ ኣብ ህዋ ንፋስ ክንኮና፣ ህዝብና ሓርነት ከስተንፍስ ብዓቕምና መርበብ awate.com ከነሳልያ ጸኒሕና ኣለና። ሕጂ ተኾነ ምስ ኩሉ ብድሆታትና ክንቅጽል ምዃንና እንዳብራህና፣ ግን ክኸብደናን ይኸብደና ከም ዘሎን እውን ብግልጺ ክንሕብር ንፈቱ። ሕጂ ግን ድሕሪ ፍሑኽታን ታተን ክንጎዪ ብዝያዳ ናህሪ ክንስጉም እዋን ጠሊቡና፣ ካብ ቅድም እውን ሓሲብናሉ ስለ ዝነበርና፣ ነቲ ዝሓለናዮ ብዝያዳ ጻዕርን ብዝሓሸ ውዳበን ብዝጸፈፈ ኣገባብን ክንሰርሕ ሓገዝ ኩሉ ፈታዊ ፍትሒ የድልየና ኣሎ። ህዝባዊ ቃልሲ ብህዝባዊ ኣበርክቶ ክኸውን ስለ ዘለዎ፣ ነቲ ሸኸም ንማቀሎ። ምኽሪ ሓውኻ ብደውካ፣ ሓገዝ ካብ ሓውኻ ምድላይ ግቡእን ግዴታን እዩ እሞ፣ ሓገዝ የሕዋት ድማ ዝያዳ ጻዕርን ኒሕን የቕስመካ እውን ስለ ዝኾነ፣ ነዚ ቃልሲ ሓገዝኩምን ዕዙዝ ሱታፌኹምን ኣድላይን ወሳኒ እምነ ኩርናዕ ምዃኑ እውን ክነብርህ ንፈቱ። በዚ ኣጋጣሚ ኣዕሩኽ ብምምስራት ኮነ ናብ መርበብ ዓዋተ ብምኻድ ነፍሲ ወከፍ ሰብ ከተሓጋገዘና ጻውዒትና ነቕርብ ድማ ኣለና። ንእሽቶ ሓገዝ የላን ኣብ ትሕቲ ዝብል ጭርሖ ሓደ ዓቢ ስራሕ ክንሰርሕ፣ ብሓገዝኩም ክንምራሕ፣ ብተግጻጽኩም ክንነቅሕ፣ ጻውዒት ዓዋተ ድማ እዩ። በዚ ኣጋጣሚ ክውቃዕ ተሓሲቡ ዘሎ ሸቶታት 14,000 ኮይኑ፣ እዚ ማለት ድማ ዓመታዊ ጽገናን መሳለጥያታትን 12,000፣ እቲ ዝተረፈ ናይ ዝሓለፈ ዓመታት ዝተወሰኸ ነዚ ዓመት ወሰኽ ዝኸውን እዩ። ካብቲ ግምታትና ንላዕሊ እንተሰጒምና፣ በቲ ዓቕምታትና ዝውሰን ስርሓት ድማ ክንውስኽ ምዃንና ቃል ንኣቱ። ክቡራትን ክቡራንን ሰብ ሕልና፣ ሰብ ቃልሲ፣ እዚ ናይ ሎሚ መእከቢና ዛዕባ ፋንድሬዚንግ ኤንድ ሪኮንሲሊዬሽን ፕሮግራም ኮይኑ፣ ብዛዕባ ዕርቂ ዝምልከት ድማ፣ ለባም ዝበዝሖ መውስቦ ነይፈርስ፣ ቅኑዕ ዝተኸሎ ነይበርስ እዩ እሞ፣ እዛ ሃገርና በላሕትን ሓያላትን ተቓሊሶም እዮም ተኺሎማ እሞ፣ እዚ ሕጂ ዘሎ ስርዓት ኣብ ዘይተበቆጸ እኽሊ ዝተረኸበ ክርዳድ፣ ንሕና ብግሊ ዘይኮነ ብሓባር ክናድዮ እዩ ዝግባእ። እዚ ማለት ከኣ ናተይ ዘይኮነ ናትና፣ ናይ ውድበይ ዘይኮነ ናይ ውድባትና ክንብል ምስ ዘይንኽእል፣ ነቲ መድረኻዊ ጉዕዞ ድፍኢት ክንኮነሉ፣ ተጽዕኖ ክንፈጥረሉን ኣይንኽእልን ኢና። እዚ እዋን ብእኩብ ክንሓስብ መድረኽ ዝጠለበ፣ ብእኩብ ክንሓስብ መድረኽ ዝጠልበና ተኾይኑ፣ ሃገረይ ምባል ተሪፉ፣ ሃገርና ክንብል ይግበአና መስለኒ። እጃም ዓዋተ እምበኣር ብርዕያ፣ ልሳን ህዝቢ፣ ጠላቢት ቅዋም፣ ቅኑዕ ሃገራዊ መስመር እውን እያ። እዚ ጉዕዞ ሓያል ሃገራዊ ስጥመት ተዘይብሉ፣ ውድባውነት ኮነ ኣውራጃውነት፣ ሃይማኖታዊ ውዳቤ ኮነ ብሄራዊ ስርዓት ጥርናፈን መተካእታን ወይ በዲል ሃገራዊ ዕማም ክኸውን ኣብ ትሕቲ ዝኾነ ይኹን ክውንነት ክኸውን ከም ዘይክእል ግዜ ምሂሩና እዩ መስለኒ። ሃገር በጃ ውድብ ገንሸል ክትከውን ካብ ምፍራድ ሓሊፉ ካልእ ውርጹጽ ኣብነት ክኸውን ኣይክእልን እዩ እሞ፣ ቃልስና ንስነ ሓሳብ ዘይኮነ ንስነ ሕጊ ክኸውን ኣለዎ ዝብል መትከላዊ ውልቃዊ እምነተይ ከብርህ እደሊ። እምበኣር፣ ኣብ ፖለቲካና ተኽልን ፋስን ብሓደ ክኸዱ ጸኒሖም ኣለዉ። ሕጂ ግን ንተኽልን ማይን ዝኸውን በዲል ዝኾነ መድረኽ ክንፈጥር ዝብል ተበግሶ ከነዕዝዝ ኣለና። ዋላ እውን ብነድርታት ዝቋሰ ተሃለወ፣ ብውሕልልነትና ግን ዝፍወስ ብዙሕ ነገር ኣሎ። ንኣፍልጦና ንምዝኽኻር ዝኣክል ገለ ካብኣቶም ንምጥቃስ፣ እምነትና፣ ኣውራጃና፣ ብሄርና፣ ውድብና ኮነ ጸወታና መማቕርቲ ኣይኮኑን፣ መኻፍልቲ እዮም። ስለ ዝኾነ ድማ ንሕና ብማዕረ ምቅሊት ንቃለሰሉ፣ ብማዕረ ግቡእና ክንሓተሉ ክጥዕመና መታን። እዚ ዘስዕቦ እምበኣር ኣናብባና ኣብዚ መድረኽ ከመይ ይመስል ኣሎ? ሃገረይ፣ ዕላማይ፣ ኣውራጃይ፣ ብሄረይ፣ እምነተይ ዲና ክንብል ዝግበአና፣ ዋላስ ሃገርና፣ ዕላማታትና፣ ኩሎም ብሄራትና፣ ኣውራጃታትና? እዚ መድረኽ እምበኣር ኣነ ናተይ ዘይኮነ ናትና ክንብል ዝድረኸና ዘሎ እዩ ዝመስለኒ። ነቲ ስነ ሓሳባዊ ፍልልይ ኣብ ጣውላ ክኸውን ስለ ዝግብኦ፣ እዚ መድረኽ ክንፈጥር ሕልናዊ ግዴታ ኮይኑና። ውዒሉ ሓዲሩ ንዝኾነ ይኹን ሃገራዊ ኣጀንዳ መፍትሒኡ ፖለቲካዊ ዝርርብ ጥራሕ ስለ ዝኾነ፣ ኣበይን መዓስን ድማ በቲ ፖለቲካዊ ብስለትና እዩ ዝጅመርን ዝውሰንን። ዓዋተ ድማ መድረኽ ኣብ ምፍጣር እምበር ካሊእ ፖለቲካዊ ጥማሕ ኮነ ካልእ ርኽበት የብሉን። ብጀካ ዝተገብረ ውፅኢት ንህዝቢ ምቅላሕ ሓሊፉ ካልእ ረብሓ ኣይሓተሉን እውን እዩ። ኣብ መወዳእታ መረበብ ዓዋተ ዓዋተ.com በዚ ኣጋጣሚ ንተኣከብ፣ ንተሓጋገዝ፣ ሽግርና ክንፈትሕ ይብል። ይኣክል ስቕታ፣ ዶብና ይተሓንጸጽ፣ እሱራትና ብዘይ ወዓል ሕደር ይፈትሑ፣ ቅዋምና ይተግበር፣ ዝኽርን ክብርን ንሰማእታትና፣ ዓወት ንውፅዕ ህዝብና፣ እወ ንቅዋም፣ ንድልየታት ህዝቢ ማእከል ዝገበረ ነባሪ ብርሃን። የቐንየለይ።